ሰላም ዝኸበርኩም ተኸታተልቲ፣ ንሎሚ ዘዳለናዮ ዛንታ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ንህይወትና ክሳብ ክንደይ ብጥንቃቐ ንውጥን ብዘየገድስ፣ ነገራት ከምቲ እንጽበዮ ሳሕቲ እዮም ዝግንጸሉ። ሓደ ሓደ ግዜ ኩሉ ኣንጻርና ዝሰርሕ ዘሎ ኮይኑ ይስምዓና። ተስፋና ይሃስስ፣ ትዕግስትና ይረግፍ፣ ንኣምላኽ እውን ከይተረፈ ኣብ ሕቶ ከነእትዎ ንጅምር። እቲ ውድቀት፣ እቲ ዕንቅፋት፣ ዋላ እቲ ቃንዛ ፈጺሙ ዕንቅፋት እንተዘይኮይኑኸ? ወይ ካብ ዝኾነ ንላዕሊ ክንሓልሞ እንኽእል ውጥን ዝዓበየ መደብ እንተሃለዎኸ? ናይ ሎሚ ዛንታ፣ መደብካ ክፈርስ ከሎ እውን እቲ ኣምላኽ ንዓኻ ዝሓንጸጾ መደብ ገና ደው ኢሉ ከም ዘሎ ዘዘኻኽር እዩ። መደቡ ድማ ኩሉ ግዜ ካብቲ ናትካ መደብ ዝዓበየን ዝሓየለን ኣዝዩ ዝሓሸን ምዃኑ ዘዘኻኽር እዩ። ሓደ እዋን ሓንቲ መርከብ ኣብ ባሕሪ ብብርቱዕ ህቦብላ ተናዊጻ፣ እታ መርከብ ተሰባበረት። ብዘይካ ሓደ ሰብ ኩሎም ተሳፈርቲ ጠፍኡ። እቲ ሓደ ብጸጋ ኣምላኽ ድማ ብህይወት ተረፈ። ነቲ ማዕበል ድሕሪ ምቅላስ፣ ኣብ መወዳእታ ኣብ ሓንቲ ምድረ በዳ ደሴት ተገፊዑ ናብ ገማግም ባሕሪ በጽሐ። ኣዒንቱ ምስ ከፈተ፣ ፍርሕን ተስፋ ምቑራጽን በሊዕዎ፣ በይኑን ረዳኢ ዘይብሉን ተንበርኪኹ፣ "ኣንታ ኣምላኽ፣ በጃኻ ሓግዘኒ" ኢሉ ጸለየ። "ዘድሕነኒ ሰብ ስደደለይ።" መዓልትታት ናብ ለይቲ፣ ለይቲ ድማ ናብ መዓልቲ ተቐየረ። ምድሓን ግን ኣይመጸን። ንግሆ ንግሆ ብተስፋ ይጽሊ ነበረ። ምሸት ምሸት ድማ ብተስፋ ምቑራጽ ኣብ ትሕቲ ከዋኽብቲ ይድቅስ ነበረ። ኣብ መወዳእታ ዝመጸ ሰብ ከም ዘየለ ስለ ዝተረድአ ክውንነቱ ተቐበሎ። ንርእሱ ንእሽቶ ጎጆ ንምህናጽ ካብታ ዝተሰብረት መርከብ ዝንሳፈፍ ዕንጸይትን ሳዕርን ቁርጽራጻት ኣኪቡ እንኮ መጽለሊ ኮነት። ቀስ ብቐስ ምስ ህይወት ብሕትውና እናተላመደ ብኮኮናትን ዓሳን እዩ ዝነብር ነይሩ። ሓደ መዓልቲ ንእሽቶ ሓዊ ድሕሪ ምውላዕ መግቢ ክደሊ ከደ። ምስ ተመልሰ ግን ልቡ ሰንበደ። ጎጆኡ ብሃልሃልታ ተዋሒጡ ነበረ። ኩሉ ዝሰርሓሉ ዝነበረ እንኮ መከላኸሊኡ ኣብ ቅድሚ ዓይኑ ይቃጸል ነበረ። ኩሉ ተደምሰሰ። "ኣምላኽ፣ ሓገዝ ለሚነካ እምበር ሰሚዕካኒ ኣይትፈልጥን" ኢሉ ኣእወየ። "ሕጂ ድማ እዚ ከይተረፈ ካባይ ወሲድካዮ ኣለኻ። ከመይ ጌርካ ኢኻ ክሳብ ክንድዚ ጨካን ክትከውን ዝኸኣልካ?" ሽዑ ምሸት ተሰይሩን ተስፋ ስኢኑን ኣብ መወዳእታ ድቃስ ክሳብ ዝመጾ እናሓዘነ ኣብ ሑጻ ደቀሰ። ምስ ወግሐ ብድምጽታት ነቒሑ ሰንበደ። ኣብ ጥቓ እታ ደሴት ሓንቲ መርከብ መልሕቕ ጌራ ስለ ዝነበረት ኣዝዩ ገረሞ። ካብ መጠን ንላዕሊ ተሓጒሱ ናብኣ ገጹ ጎየየ። ኣብ መርከብ እናደየበ ከሎ ነቲ ሓለቓ መርከብ፣ "ከመይ ጌርካ ኣብዚ ከም ዘለኹ ፈሊጥካዮ?" እቲ ካፕቴን ፍሽኽ ኢሉ፣ "ምልክት ትክኻ ካብታ ደሴት ክለዓል ርኢና ከነድሕነካ መጺና" በሎ። ኣብታ ህሞት እቲኣ እቲ ሰብኣይ ስቕ በለ። እቲ ዘሕዝን ዝመስሎ ዝነበረ ኣምላኽ ሓገዝ ዝሰደደሉ መገዲ እዩ ነይሩ። ሓቂ ምስ ተረድአ ኣዒንቱ ንብዓት መልአ። መደብ ኣምላኽ ኩሉ ግዜ ይሰርሕ ነበረ። ልቡ ብምስጋና ተዋሒጡ ርእሱ ኣድኒኑ፣ "የቐንየለይ ጎይታይ" ኢሉ ሕሹኽ በለ። እቲ ትምህርቲ፣ ህይወት ኩሉ ግዜ ንመደባትና ኣይትኽተልን እያ። ተስፋና ክሽርሸር፣ ትዕግስትና ክደናገር ይኽእል እዩ። ዓለም ኣንጻርና ከም ዘላ ኮይኑ ክስምዓና ይኽእል እዩ። ግን ኣብተን ህሞታት ኢና ዝያዳ ንኣምላኽ ክንኣምኖ ዘለና። ምኽንያቱ ራእይና ንእሽቶ እኳ እንተኾነ፣ መደቡ ግን ሰፊሕ እዩ። እቲ ክሳራ ዝመስል ድማ ናብ ምብርባርና ዝመርሕ ነገር ክኸውን ይኽእል እዩ። ስለዚ መንገድኻ ዘይርጉጽ ኮይኑ ምስ ዝስምዓካ፣ ጻዕርኻ ዝባኽን ዘሎ ኣብ ዝመስለካ እዋን ነዚ ዘክር። መደብ ኣምላኽ ንዓኻ ዝተፈላለየ ጥራይ ዘይኮነስ፣ ኩሉ ግዜ ካብ ዝኾነ ክትሓስቦ እትኽእል ዝዓበየን ዝሓየለን ዝጸበቐን እዩ። ብምክትታልኩም እንዳመስገና፣ እዛ ዛንታ እንተ ደኣ መሲጣትኩም፣ ነዛ ቪድዮ ላይክ ከይገበርኩም፣ ዛንታታት እዚ ቻነል ሳብስክራይብ ከይገበርኩም፣ ንተስፋ ኣምላኽ ዝደልዩ ሰባት ሼር ከይገበርኩም ኣይትውጽኡ። ደገፍኩም ንዝምህሩን ብተስፋ ንዝፍውሱ ዛንታታትን ክንዝርግሕ ይሕግዘና እዩ። ሃናጺ ሓሳብኩም ክንሰምዕ ደስ ይብለና። ኣየናይ ክፋል ናይዚ ዛንታ እዩ ዝያዳ መሲጡኩም? ኣብ ታሕቲ ርእይቶኹም ሃቡ። ኣብ ዝቕጽል ዛንታ ዳግማይ ክሳብ ንራኸብ፣ በብዘለናዮ ሰላም።